ናይ ሰንበት ዕለት 21 ሚያዝያ 2024 ሓደሽቲ ዕለታዊ ዜናታት ስፖርት። ፕሬዚደንሻል ሳይክሊንግ ቱር ኦፍ ቱርኪ ሰንበት ዕለት 21 ሚያዝያ ብቐዳመይቲ መድረኽ ፈሊሙ ኣሎ። መርሃ ቅዱስ ከኣ መበል 21 ደረጃ ብምሓዝ ዛዚሙ። ኣትሌታትና ኣብ ምድሪ ኤውሮጳ ደሚቖም ውዒሎም። ኦሎምፒካዊት ኣትሌት ናዝሬት ወልዱ ኣብ ቬና ማራቶን ወርቂ መዳልያ ኣንጠልጢላ። እቲ ዝዓበየ ዓወታ ግን ናብ ፓሪስ ኦሎምፒክ 2024 ዘሳትፋ ትኬት ቆሪጻ ኣላ። ኣትሌት ሹማይ ሰሎሙን ኣብ ፓዶቫ ማራቶን ዓዲ ጥልያን ሳልሳይ ደረጃ ብምሓዝ ተሸላሚ ነሓስ መዳልያ ኮይኑ። ኣትሌት ሄኖክ ተስፋይ ኣብቲ ሰር ራትክሊፍ ዝጎየየሉ ለንደን ማራቶን ሻድሻይ ደረጃ ብምሓዝ ደሚቑ። ቫንደርፑል ሎም መዓልቲ ኣብ ማይ ከም ዝኣተወት ኣንጭዋ ኣጽቂጡ ውዒሉ። ፖጋቻር ከኣ ንመወዳደርቱ ኣዐንዚዙ ቀዳማይ ኣትዩ። ማንቸስተር ዩናይትድ ምስ ናይ ከተማኣን ኣንጻራን ማን ሲቲ ኣብ ፍጻመ ዘራኽባ ውጽኢት ብክንደይ ጻዕሪ ኣመዝጊባ ናብ ፍጻመ ሓሊፋ። ሰላም፣ ከመይ ትውዕሉ ክቡራት ተኸታተልቲ እዛ ቻነል? እንቋዕ ናብዛ ቻነል ብሰላም መጻኹም። ሎሚ ኣዝዩ ዘሐጉስ ዜናታት ኤርትራውያን ስፖርተኛታት ሒዘልኩም እየ መጽየ። ኣብ ዕለት 21 ሚያዝያ ኣዝዩ ደስ ዘብል ዓወታት ስፖርታውያን ሃገርና ኢና ክንዕዘብ ውዒልና። ብቐጥታ ናብ መደበይ ከስግረኩም፣ ቅድሚኡ ግን ነዛ ቻነል ሳብስክራይብ፣ ነዛ ቪድዮ ከኣ ላይክን ሼርን ኮመንትን ጌርኩም ክሳብ መወዳእታ ክትከታተሉ ብኽብሪ ንዕድም። ሰናይ ምክትታል። ኣይ በዓል ወርቂ ጋሽ ሽራራየ በኹሪ ዕምበባ ኤሪትራ በራሪ ሰማይ ኣሞራ ኣልሓፍላቶም ናንበሳ ዛልምም ዓደይ ምለሳ ምለሳ። ኣትሌታትና ኣብ ምድሪ ኤውሮጳ ደሚቖም ውዒሎም። ኦሎምፒካዊት ኣትሌት ናዝሬት ወልዱ ኣብ ቬና ማራቶን ወርቂ መዳልያ ኣንጠልጢላ። እቲ ዝዓበየ ዓወታ ግን ናብ ፓሪስ ኦሎምፒክ 2024 ዘሳትፋ ትኬት ቆሪጻ ኣላ። ኣትሌት ሹማይ ሰሎሙን ኣብ ፓዶቫ ማራቶን ዓዲ ጥልያን ሳልሳይ ደረጃ ብምሓዝ ተሸላሚ ነሓስ መዳልያ ኮይኑ። ኣትሌት ሄኖክ ተስፋይ ኣብቲ ሰር ራትክሊፍ ዝጎየየሉ ለንደን ማራቶን ሻድሻይ ደረጃ ብምሓዝ ደሚቑ። ሰንበት ዕለት 21 ሚያዝያ ዓበይቲ ናይ ቅድድም ብሽክሌታን ጉያ እግርን ብምክያድ እያ ሓሊፋ ዘላ። ኣብዛ ዕለት ሰለስተ ኤርትራውያን ኣትሌታት ኣብ ዓበይቲ ናይ ዓለም ማራቶናት ተጸሚዶም እዮም ውዒሎም። ኣብ ኦስትርያ ቬና ኦሎምፒካዊት ኣትሌት ናዝሬት ወልዱ ኣብ ሓያል ጥምጥም እያ ውዒላ። ቅልስ ናዝሬት ወልዱ ግን ክልተ እዩ ነይሩ። እቲ ሓደ ኣንጻር እተን ኩለን ምስኣ ዝወዳደራ ደቂ ኣንስትዮ ክኸውን ከሎ፣ እቲ ካልኣይ ከኣ ምስ ግዜ ተካይዶ ከቢድ ውድድር እዩ ነይሩ። ብጀካዚ ኣብ ዓዲ ጥልያን ኣትሌት ሹማይ ሰሎሙን ካልእ በዳሂ ውድድር ይጽበዮ ነይሩ። ኣትሌት ሄኖክ ተስፋይ ከኣ ኣብቲ ወናኒ ዩናይትድ ንጋንትኡ ገዲፉ ዝተወዳደረሉ ዓቢ ውድድር ለንደን ማራቶን ክሳተፍ ውዒሉ። በዚ እውን እዞም ሰለስተ ጀጋኑ ኣትሌታት ኣብ ከምዚ ዓይነት በዳሂ ውድድራት ስሞምን ስም ሃገሮምን ከጸውዑ ናህሮም ኣሐይሎም እዮም ክጎዩ ውዒሎም። ኣብቲ ናይ ቬና ማራቶን ኣትሌት ናዝሬት ወልዱ መትሓዚ ኣይነበራን። እዛ ኣትሌት ብዘለዋ ሓይላ ተጠቒማ እያ ክትጎይ ውዒላ። ናዝሬት ናብዚ ውድድር ካብ ወርቂ ንላዕሊ ናብ ፓሪስ ማራቶን ዘእትዋ ሚኒማ እያ ትደሊ ነይራ። ኣቐዲማ ኣብ ዝገበረቶ ጋዜጣዊ መግለጺ እውን ነዚ ዘንጸባርቕ ተንካፊ መልእኽቲ እያ ኣሕሊፋ። ናዝሬት ኣብ መግለጺኣ፣ ኣብ ሻምፒዮን ኣትሌቲክስ ዓለም 2022 ራብዐይቲ እየ ኣትየ። ኣብ 2023 ከኣ ሻምነይቲ ወጽየ። ኣብ ክልቲኡ ግን ናብ ፓሪስ ዘእቱ ሚኒማ ኣየመዝገብኩን። ስለዚ እዚ ናይ ቬና ንዓይ ናይ መወዳእታ ዕድለይ እዩ። ዕላማይ ሰንበት ናይ መወዳእታ ሓይለይ ተጠቒመ ክጎይ እየ። ብድሕሪ እዚ እንታይ የጋጥም ክንሪኦ ኢና። ግን ዘጋጠመ የጋጥመኒ፣ በታ ትተርፈኒ ናይ መወዳእታ ዓቕሚ እውን ናብ ፓሪስ ማራቶን ምእንቲ ክሳተፍ ክጎይ እየ ክትብል እያ ሕልማ ገሊጻ። ኣብዚ ውድድር እምበኣር ነዚ ዕላማ እዚ እያ ከተተግብር ተበጊሳ። ከም ቃላ ኸኣ ቀዳመይቲ ኮይና ሕንጻጽ በጺሓ። መወዳድርታ ኬንያውያን ኣትሌታት ንፍጥነታ ክጻወርኦ ስለ ዘይከኣላ ብድሕሪኣ እየን ኣትየን። ናዝሬት ከም ሕልማ ናብ ፓሪስ ዘእትዋ ትኬት ኣብ ቬና ቆሪጻ ኣላ። ቃል ብተግባር ዝበሃል ናይ ናዝሬት ኣብነት እዩ። እንቋዕ ሓጎሰኪ ናዙ ጅግና። ኣብ ካልእ ውድድር ማራቶን ኣትሌት ሹማይ ሰሎሙን እውን ኣብ ዓዲ ጥልያን ሳልሳይ ኮይኑ እዩ ኣትዩ። በዚ ኸኣ ነሓስ መዳልያ ወኒኑ። ኣብ ለንደን ማራቶን ከኣ ኣትሌት ሄኖክ ተስፋይ ሻድሻይ ደረጃ ብምሓዝ ደሚቑ። ደጊምና ነዞም ጀጋኑ ኣትሌታትና እንቋዕ ሓጎሰኩም ክንብል ንፈቱ። ፕሬዚደንሻል ሳይክሊንግ ቱር ኦፍ ቱርኪ ሰንበት ዕለት 21 ሚያዝያ ብቐዳመይቲ መድረኽ ፈሊሙ ኣሎ። መርሃ ቅዱስ ከኣ መበል 21 ደረጃ ብምሓዝ ዛዚሙ። እቲ ሓሙሽተ ተቐዳደምትና ዝሳተፍሉ ዙር ቱርኪ ሰንበት ዕለት 21 ሚያዝያ ብወግዒ ተኸፊቱ። ነዛ ናይ ሎሚ ኣብ ጥንታዊት ከተማ ኣንታልያ ዝተኻየደት ቀዳመይቲ መድረኽ ከኣ ፋቢዮ ጃኮብሶን እዩ ብኣደናቒ ናይ ቅጽበታዊ ውድድር ብቕዓት ተዓዊትላ። መርሃ ቅዱስ ከኣ ዝበለጸ ደረጃ ኤርትራውያን ተቐዳደምቲ መበል 21 ደረጃ ብምሓዝ ዛዚምዎ ኣሎ። ወዲ ጋንትኡ መትከል ኢዮብ መበል 32 ክኣቱ ከሎ፣ ናትናኤል ብርሃነ ካብ ቤዞክ መበል 37 ደረጃ፣ ዳዊት የማነ ባይክ ኤድ መበል 44 ደረጃ፣ ጴጥሮስ መንግስ ከኣ መበል 120 ደረጃ ብምሓዝ ብሰላም ንቀዳመይቲ መድረኽ ዛዚሞማ። ጽባሕ ፕሬዚደንሻል ሳይክሊንግ ቱር ኦፍ ቱርኪ 2024 ብናይ ካልኣይ መድረኽ ውድድር ቀጺሉ ክውዕል እዩ። ሰናይ ዕድል ነዞም ሓሙሽተ ፕሮፌሽናል ተቐዳደምቲ ንምነ። ቫንደርፑል ሎም መዓልቲ ኣብ ማይ ከም ዝኣተወት ኣንጭዋ ኣጽቂጡ ውዒሉ። ፖጋቻር ከኣ ንመወዳደርቱ ኣዕንዚዙ ቀዳማይ ኣትዩ። ሰንበት ነቲ ኣብ ውድድራት ክላሲክ ኮብልስቶንን ጎልጎልን ንመወዳድርቱ ኣህሲሱ ብልዕሊ ካብ 2 ክሳብ 3 ደቓይቕ ፍልልይ እንዳገበረ ከሳቕ ዝቐነየ ቫንደርፑል ኣይመዓልቱን እያ ነይራ። ኣብ ዓቐብ ዘለዎ በዳሂ ክላሲክ ምስ ፖጋቻር ኣራኺባቶ። ርክብ ዞም ክልተ ሓራግጽ ዓለም ብኣግኡ ኣዒንቲ ማዕከናት ዜና ስሒቡ። እንተኾነ ቫንደርፑል ከም ኣመሉ ክሃድምን መወዳድርቱ ቆሪጹ ክዕወትን ኣይተራእየን። ኣብ ክንድኡ ፖጋቻር እዩ 35 ኪሎ ሜተር ንበይኑ ብምጉዓዝ ሕንጻጽ ረጊጹ። ቫንደርፑል ከኣ 2 ደቂቕን 2 ካልኢትን ብምድንጓይ ሳልሳይ ኮይኑ ተዓዊቱ። ንሓያል ሓያል ኣለዎ እዩ ነገሩ። ቫንደርፑል ኣብዚ ዕለት ክብደቱ ኣይሓገዞን። ብዙሓት ከኣ ኣብ ዓቐብ ከድምዕ እንተኾይኑ እንተወሓደ 10 ኪሎ ክጎድል ከም ዘለዎ ይገልጹ ኣለዉ። ክንደይ ግዜ ደኣ ንበዓል ቢንያም ከሸግሮም፣ እንቋዕ ሓያል ፈጠረሉ። ማንቸስተር ዩናይትድ ምስ ናይ ከተማኣን ኣንጻራን ማን ሲቲ ኣብ ፍጻመ ዘራኽባ ውጽኢት ብክንደይ ጻዕሪ ኣመዝጊባ ናብ ፍጻመ ሓሊፋ። ክሳብ 71 ደቓይቕ ዝበጽሕ ዩናይትድ ንኮቨንትሪ 3 ብ0 ክትመርሕ ውዒላ። ኣብ ዝሰዓባ ደቓይቕ ግን ማንቸስተር ዩናይትድ ፈጺማያ ካልእ ጋንታ ኮይና። ብዘይእመን መገዲ ሰለስተ ጎላት ተመዝጊብዋ፣ 3 ብ3 ኮይና ክትጸዓር ጀመረት። ብከቢድ ፈተና ሓሊፋ ኣብ መዛዘሚ ፍጹም ቅላዕ ምስ በጽሐት ግን 4 ብ2 ተዓዊታ ሓሊፋ ኣላ። እዚ ናይ ማንቸስተር ግጥም ብዙሕ ግዜ ንጽሑፍ ናይ ዜና ክንድምስስ እዩ ገይሩና። መጀመርያ ማንቸስተር ዩናይትድ ንኮቨንትሪ ብገፊሕ ኣዕንያ ናብ ፍጻመ ሓሊፋ ዝብል ጸብጻብ ኣብ ምጽሓፍ ከለና፣ ሰለስተ ጎላት ተመዝጊብዋ ኣብ ጫፍ ስዕረት ምስ በጽሐት ከኣ ካልእ ጸብጻብ ክንዳሎ ተበጊስና። ብፍላይ እታ ዝተሰረዘት ጎል ምስ ተመዝገበት ጽሑፍና ደጊምና ኢና ደምሲስና። ኣብ መወዳእታ ከኣ ደጊምና ነዛ ብክንደይ ጻዕሪ ሓሊፋ ትብል ኣርእስቲ ጌርና ብሓጺሩ ነቕርበልኩም ኣለና። ንማንቸስተር ዩናይትድ ዘጋጠማ ነገር ብቐሊሉ ብተደጋጋሚ ግዜ ዝተቐያየረ ጽሑፍ ጸብጻብና ይውክላ እዩ። ብዝኾነ ኣብ ዌምብሊ ኣንጻር ሲቲ ዘራኽባ ትኬት ቆሪጻ ኣላ። ከምቲ ንሊቨርፑል ዘጸግዐት ክትዕወት ድያስ ዋላ ካብ ዋንጫ ክትኩለፍ ሽዑ ክትፍለጥ እያ። ዝኸበርኩም ተኸታተልትና፣ ናይ ሎም ዜናና ነዚ ይመስል። ብዜናታትና ተሓጒስኩም ክትኮኑ ተስፋ ንገብር። ኩሉ ግዜ ኣዝዩ ዘሐጉስ ዜናታት ስፖርት ሃገርና እንተደሊኹም ቻነልና ይኹን ምርጫኹም። ሳብስክራይብን ላይክን ዘይገበርኩም ከኣ ኣይትረስዕዎ። ብሩኽ መዓልትን ለይትን በብዘለናዮ ሰሰናዩ።